ስኸወርኻ ህዝቢ ትግራይ ስኸወርኹ መጋይሽ ቅድሚ ኩሉን ልዕሊ ኩሉን ኣብዛ ደቂ ኣንስትዮ ትግራይ ጸቢቐንን ወቂበን ዝረኣየላ ናጽነትን ንዓለም ዘርእየላ በዓል ኣሸንዳ እንኳ ዓብፅሕና እንኳ ዓብፅሕክን ክብል ይፈቱ በሰላኽን ከይሓወየ ምንባር እናደለኽንን እናተገበአክንን ንዝሓለፉ ኣርባዕተ ዓመታት ምንባር ተኸልኺልክን ኩሉ ዓይነት መከራ ዝተሸክም ግን ድማ ሳላቕ ኣልስኽንን መስዋእትነትኽንን ነዛ ሕዚ ዘለናሎ ኣንጻራዊ ሰላም ዘብቃዕኽንን ዘብቃዕኽናናን ጀጋኑ ደቂ ኣንስትዮ ትግራይ እንኳዕ ነዚ ኽቡር በዓልኽን ኣብፅሕክን ኣብፅሕና ዋላ ምስ ኩሉ ቓንዛኽን ስምብራትክን ፍሽኽ ኢልኽን ኣብ ትረኣየላ ዕለት ኣብ ቅድሚኤኽን ተረኺበ እዚ ታሪኻዊ በዓል ክካፍል ብምቃዒ ዝተሰምዐ ንታሕጓስ ክገልጽ ፈቱ ኣሸንዳ በዓል ናጸነትክን እዩ ግን ድማ ነጻምነት ተኸሊእኽን ሳላቕ ኣልስኽንን መስዋእትነትኽን ጩራ ነጻነት ኣምጺእኽን ኢኽን ኣሸንዳ በዓል ድምጠትክን እዩ ግን ድማ ድምቀትኽን ከደብዝዙ ዝከኣሎም ኩሉ ብዝገበሩ ጸላእቲ ተጋፊዕኽን ሳላቕ ኣልስኽን ናብ ኣንጻራዊ ሰላም በጺሕኽን ኣብጽሕኽናና ኣብ መጋሪ ሓዊ ዘሕለፍኽኖ ግዜ ሕዙውን ዋላ ብኣንጻራውነት ደኣ ህድ ይበል እምበር ሕዙውን ብኣማይ ትሽዓት ኣሓትክን ኣብ ሕሱብ ኣብ ሕሰብን ኣብ መከራን ኮይነን ዘሕልፎ ግን ድማ ምስ ኩሉ በሰላኽን ብፍሽኽታ ጽንዓትኽን መረኣያ ህዝቢ ትግራይ ኮይኑ ነዚ በዓል ክነግብር ስለ ዝተዓደምና ዝተሰምዐኒ ታሕጓስ ክገልጽ ይደሊ እዚ በዓል ናይታ ብኹነታት ዘይትሰዓር ጅግነት ዝመለለያ ትግራዊት ኣዶ ሓፍቲ ሰበይቲ መራሒት ተጋዳሊት ትእምርቲ ኮይኑ ክነብር እዩ ክብርታት ኣሸንዳ ክብርታት ደቂ ኣንስትዮ ትግራይ ኮይኑ ክቕጽል እዩ ብቓልስንን ብቓልሲ ብጾትክን ዝተረጋገጸ ሰላም ብስንፍናን ምትህልላኽን ሕትኽትኽን መራሕትኽን ከይዝረግ ባህልና ዝዓብየሉ እምበር ዳግም ናብ ጥፍኣት ገጹ ዘይኸደሉ ኩነታት ክፍጠር ደጊምና ቃልንኣትወሉ ዕለት ይኹነልና ኣብ ልዕሊ ጽባቐ እምበር ሕመቕ ዘይላ ፍሽኽታ እምበር ብኽያት ዘይግብኣ ታሕጓስን ፍናን እምበር ስቓይን ጓሂን ዘይዋግኣ ትግራዊቲ ዝበጽሕ ዝኾነ ይኹም በደል በዳሊኡ ብዘይገድስ ዓገብ ንብለሉ ልዕሊ ኩሉ ግን ኣብ ልዕሊ ህዝብና ብሓፈሻ ኣብ ልዕሊ ደቂ ኣንስትዮ ድማ ብፍላይ ዝገጥም ኩሉ ዓይነት በደልን ጥፍኣት ንኸብቅዕ ኩሉ ዓቕምና ተጠቒምና ንሰርሐሉ ሰዓት ዕለት ክኸውን ይግባእ ኩሎም ሽግራትና ትሕቲ ዓቕሚ ህዝቢ ትግራይ እምበር ልዕልዩ ከም ዘይኾኑ ካባ ክንላዕሊ ኣንዳዕዲዑ ዝፈልጦ የለን መራሕትና ባህሎ ኩላህና ነዚ ዓቕሚ እዚ ክንዲ ከም ጭቡጥ ዓቕሚ ምውሳድ ብሕትኽትኽን ብሰንፈላልን ክሓልፍን ክባኽንን ንገብረሉ ዕድል ከይሉ ዓገብ ትብላሉ በዓል እውን ክኸውን ይግባእ ክቡራትን ክቡራንን ዘይተወድኡ ብዙሓት ውራያት ኣለውን ምስ ብዙሕ ስቓይና ፍሽኽታ ንኽእል ህዝቢ ምዃንና ተወሳኺ ጉልበት ከፈጥረልና ንግበር ናይ ሎሚ ድምቀትክን ድምቀት ትግራይ ናይ ሽፎንክን ዝተፈላለየ ሕብሪ ስኒትን ፍቕርን ሓድነትን ተጋሩ ከም ዝውክል ፈሊጥና ዝሃልየ ፈላለሃ እያሉ ንህልውናን ሕውየትናን ብሓደ ልብን መንፍስን ንልዓል ተሓቢርና ኩሉ ታሕቲ ዓቕምና እዩ ክንሓብር ድማ መዓዳ ኣዴታትናን ኣሕታትናን ከይፍለየና ኣብ መወዳእታ ግዜያዊ ምምሕዳር ትግራይ ክውድኦም ዝግብኡ ኩሎም ዕማማት ክፍጽም ብምሉእ ዓቕሙ ከም ዝረባረብን ብፍላይ ድማ ኣብ ጸጥታን ፍትሕን ዝረኣዩ ብርክት ዝበሉ ተርእዮታት ብምሉእ ትኹረት ንምፍታሕ ከም ዝነጥፍ ዘለና ቁርጸኝነት በዘጋጣሚ እዚ ብስመይን ብሽም ግዜያዊ ምምሕዳር ትግራይን ክገልጽ ይፈቱ ሕዝውን ክብርን ሞገስን ንሰማእታትና ክብሪ ሸንዳታት ዓቂብና ክብሪ ደቂ ኣንስትዮ ክብሪ ሓትናን ክብሪ ደታትናን ነቐጽል የቐኒየለይ ትግራይ ትስዕር።